ኣርእስተ ዜና። ኣብቲ ምኽክር ሓበራዊ ምርድዳእ ዝተበጽሐሎም ሓሳባት ዝተሓላለኹ ጸገማት ኢትዮጵያ ዝፈትሕኦም ክብል ፓርቲ ኢዜማ ገሊጹ። ኢትዮጵያ ዓበይቲ ፕሮጀክታታ ብምስፍሕፋሕን መሰረት ሃገራዊ ህንጸት ብምጥንኻርን ምስሊ ጽንዓታ ብተግባር እናገለጸት ከም ትርከብ ተሓቢሩ። ካብ ወጻኢ፣ ሰራዊት ኣሜሪካ ኣብ ባሕሪ ካሪብያን ኣብ ዝርከብ መርከብ ዝፈጸሞ መጥቃዕቲ ኣርባዕተ ሰባት ከም ዝተቐትሉ ተኣፍሊጡ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማኣዲ ዜና ጀሚርሎ። ማኣዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ኣብቲ ምኽክር ሓበራዊ ምርድዳእ ዝተበጽሐሎም ሓሳባት ዝተሓላለኹ ጸገማት ኢትዮጵያ ዝፈትሕዮም ክብል ፓርቲ ኢዜማ ገሊጹ። ኣብ ሃገራዊ ጉባኤ ዘተ ሓበራዊ ምርድዳእ ዝተበጽሐሎም ሓሳባት ዝተሓላለኹ ጸገማት ኢትዮጵያ ንምፍታሕ ዘኽእሉ ምዃኖም ፓርቲ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ገሊጹ። ኣቦ ወንበር እቲ ፓርቲ ዶክተር ሙሉ ኣለም ተገኘ ወርቅ ሎሚ ኣብ ዝሃብዎ መግለጺ፣ ኢዜማ ኣብ ሃገራዊ ምኽክር ንሓፈሻዊ ጉባኤ ዝቐረቡ ሸሞንተ ኣጀንዳታትን ውሳነ ሓሳባትን ከም ዝቕበል ገሊጾም። ከይዲ ሃገራዊ ዘተ ዝተሓላለኹ ጸገማት ኣብ ከቢድ ጠረጴዛ ብምምኽኻር ንምፍታሕ ሓዱሽ በሪ ዝኸፍት ምዃኑ ብምጥራሕ፣ ኢዜማ ኣብ ሃገራዊ ዘተ ካብ መጀመርታ ክሳብ መወዳእታ ንጡፍ ተሳትፎ ከም ዝነበሮ ኣብሪሆም። ኣብ ምኽክር ሓበራዊ ምርድዳእ ዝተበጽሐሎም ኣጀንዳታት ንህዝብን ንመንግስትን ዝቐርብሉ ናይ ትግበራ ወሳኒ ምዕራፍ ኣብ ዝበጽሐሉ እዋን ኢዜማ ድጋፉ ከም ዝቕጽል ኣመላኺቶም። ኣብቲ ምኽክር ሓበራዊ ምርድዳእ ዝተበጽሐሎም ኣጀንዳታት ዝተሓላለኹ ጸገማት ኢትዮጵያ ከም ዝፈትሑን ትግበረኦም ድማ ኣድላይ ዝኾነ ከይዲ ዝሰዓበ ክኸውንን እቲ ፓርቲ ኣጽንኦት ሂቡ። ኢትዮጵያ ንምርግጋጽ ሉዓላውነት ምግቢ እተካይዶ ተግባራት ንሃገራት ኣፍሪካ መርኣያ ከም ዝኾነት ተገሊጹ። ኢትዮጵያ ንምርግጋጽ ሉዓላውነት ምግቢ እተካይዶም ተግባራት ንሃገራት ኣፍሪካ ኣርኣያ ኮይና እያ ኢሎም ዓለም ለኸ ሓለፍቲ ስራሕን ሰብ ሞያታትን። ኣብ ኤጀንሲ ልምዓት ሕብረት ኣፍሪካ ዝርከብ ዋና ፕሮግራም ሕርሻ ገጠርን ትራንስፎርሜሽን በዓል ሞያ ክሌመንት ኣጆርሎል ከም ዝበልዎ፣ ሃገራት ኣፍሪካ ስርዓት ምግቢ ንምጥንኻርን ድሌታተን ብዓቕመን ንምምላእን ብሓባር ክሰርሓ ይግባእ። ኣብታ ኣህጉር ንዓበየ ዝመጽእ ዘሎ ድሌት ህዝቢ ብዓቕሚ ርእስኻ ንምምላእን ጥንኩር ስርዓት ምግቢ ንምህናጽን ካብ ተመክሮ ኢትዮጵያ ትምህርቲ ክውሰድ ከም ዘለዎ ኣብሪሆም። ፍርያት ሕርሻን ፍርያት ምህርትን ካብ ምዕባይ ብዝሓለፈ ኣብ ስርዓት ንግድን ሓፈሻዊ ሰንሰለት ዋጋ ዘፈር ሕርሻን ምጥንኻር ከም ዘድሊ ገሊጾም። ርእስኻ ብምግቢ ንምኽኣልን ፍርያታውነት ንምዕባይን ተረባሕነት ሓረስቶት ዘረጋግጹ ስራሕቲ ወሰንቲ ከም ዝኾኑ ኣረዲኦም። ኢትዮጵያ ኣብቲ ዓውዲ ዝተኻየዱ ተግባራት ዘመዝገበቶም ውጽኢታትን ካልኦት ሃገራት ክካፈልኦ ከም ዘለዎ እውን ኣብሪሆም። ኢትዮጵያ ስርናይ ብስፍሓት ብምፍራይ ንውሽጣዊ ረብሓ ካብ ምምላእ ሓሊፋ ናብ ዕዳጋ ወጻኢ ምቕራብ ምጅማራ ውሽጣዊ ፍርያት ሕርሻ ምዕባይ ዘለዎ ኣስተዋጽኦ ዘርኢ ምዃኑ ገሊጾም። ኣብ ማእኸል መማዕበሊ ክእለትን ተሃድሶን ናይ ጽባሕ ደቂ ኣንስትዮ እናረኣናዮ ንርከብ ለውጢ ካብ ኩሉ ዝበለጸ እዩ ክብላ ከንቲባ ኣዳነች ኣቤቤ ገሊጸን። ኣብ ከተማና ካብ ዝረአ ለውጢ ኩሉ ዝበልጽ ኣብ ማእኸል መማዕበሊ ክእለትን ተሃድሶን ናይ ጽባሕ ደቂ ኣንስትዮ እናረኣናዮ ንርከብ ለውጢ ካብ ኩሉ ዝበለጸ ኢለን ምምሕዳር ከተማ ኣዲስ ኣበባ ከንቲባ ኣዳነች ኣቤቤ። እተን ከንቲባ ኣብ ማሕበራዊ ሚድያ ገጸን ሎም መዓልቲ ምስ መስራትን ሓላፊ ቦርድ ፋውንዴሽን ኢንቨስትመንት ፈንድ ቆልዑት ክሪስ ሆንን ጉጅለኦምን ኣብ ማእኸል መማዕበሊ ክእለትን ተሃድሶን ናይ ጽባሕ ደቂ ኣንስትዮ ተዓዚብና ኢለን። ካብ እንሰርሖም ስራሕቲ ኩሎም ዝዓበየ ስራሕ ኣብ ሰብ እንሰርሖ ስራሕ፣ ብፍላይ ኣብ ደቂ ኣንስትዮ እንሰርሖ እዩ ዝብል መልእኽቲ ክቡር ቀዳማይ ሚኒስትር ኣብይ ኣሕመድ ናይ ስራሕና ማእኸል ብምግባር ንፍጽም ኣለና ኢለን። እተን ከንቲባ ንናይ ጽባሕ ጅማሮ ኣብ ዝተፈላለዩ ማሕበራዊ ጸገማት ዘለዋ ደቂ ኣንስትዮ ተስፋን ዕድለንን ንኽልምልም፣ ክብራን ድሕንነተን ተሓልዩ ዝሓሸ ህይወት ንኽመርሓ ካብ ልቢ ዝፈልፈለ ስምዒት ዝተሓንጸጸ፣ ተሓንጺጹ ናብ ተግባር ዝተቐየረ ልዑል ራእይ ዝተሓንገጸ ስራሕ እዩ ክብላ ኣብሪሀን። በዚ ድማ ማእኸል መማዕበሊ ክእለትን ተሃድሶን ናይ ጽባሕ ደቂ ኣንስትዮ ኣብ 2016 ዓመተ ምህረት ጀሚርናዮ ብሓሙሽተ ዙር ኣብ ዝተፈላለዩ ዓውድታት ሞያ 3259 ሰልጠንቲ ብህንጸት ክእለትን ስብእናን ብምስልጣን ናብ ስራሕ ኣዋፊርና ኢለን። ምክትታል ትርከቡ። ብዝርዝር ናብ ዝሓርናዮም ጉዳያት ክንሓልፍ። ኢትዮጵያ ዓበይቲ ፕሮጀክታታ ብምስፍሕፋሕን መሰረት ሃገራዊ ህንፀት ብምጥንኻርን ምስሊ ጽንዓታ ብተግባር እናገለጸት ትርከብ። ኣብ ትሕቲ ፈተና ነታ ናይ ጽባሕ ኢትዮጵያ ዘቐጽሉ መሰረተ ልምዓታታትን ዓቕሚ መፍረያይነትን ፍልፍላት ሓይልን ወለዶ ዝሳገሩ ዓበይቲ ፕሮጀክታት ብምህናጽ ኢትዮጵያ ድሕሪ ፈተና ብሉጽ ዓቕሚ ሒዛ ከም ዝተለዓለት ተረጋግጽ ከም ዘላ ዝሕብር እዩ። ንጸብጻብ መሓመድ ኣልቃድር፣ ብርሃን ግርማይ። ድሕሪ ፈተና ተበጊሳ መንገዲ ዝቐጸለት፣ ንዝፈተንዋ ደብርያ ልዕሊኦም ዝጠንከረት፣ ምስሊ ጽንዓታ ብዝረኣዩ ዓበይቲ ፕሮጀክትታት ዝገለጸት ኣብነት ክእለት ዝኾነት ኢትዮጵያ፣ ማህሰይቲ ዝወለዶ ጸገም ቁጠባ ዋላ እኳ ተፈተና ብዘደንቕ ኩነታት ምሕላፍ ክኢላ እያ። ኢትዮጵያ መንገዲ ሒዛ እያ። ንትማሊ ዝቕይር ታሪክ ክእለት እውን ምጽሓፍ ጀሚራ እያ። ጽንዓት ሃገር ፈተና ብምሕላፍ ጥራይ ዘይትምዝን ኢትዮጵያ፣ ድሕሪ ጸገም እንታይ ምህናጽ ክኢላ፣ ንደቃኸ እንታይ ዓይነት ሃገር ተዳልዋላ ንዝብል ሕቶ ማዕረ እናመለሰት ዘይትሰዓር ሃገር ምዃና ጸገም ብምሕላፍ ጥራይ እንተይኮነ ዝሓሸ ዓቕሚ ሒዛ ተላዒላ እያ። ሁለንተናዊ ብልጽግና ለመገንባት በሚያስችል ሁኔታ እየሰራን ያለነው። ኩለንተናዊ ብልጽግና ንምህናጽ ብዘኽእል ኩነታት ንሰርሕ ኢና ዘለና። ክሳብ ሕዚ ዝረኸብናዮ ውጽኢት እውን ዓብዪ እዩ። ኢትዮጵያ ምብልጻግ እትኽእል ሃገር ምዃና ዘረጋግጹ ምልክታት ነይሮም እዮም። ታሪኽና ባዕሉ ተሪእናዮ ነዚ እዩ ዝሕብር። ኣብዚ ሕዚ እዋን ድማ ልምዓታ ክብ ንኽብል ብምግባር፣ ብብርኪ ብልጽግና ንኽግለጽ ብምግባር፣ ኩለንተናዊ ብልጽግና ዘረጋገጸት ሃገር ንኽትከውን ንምግባር ሰፋሕቲ ስራሕቲ እናተሰርሑ እዮም። መንግስቲ ምድማር ድሌት ሎሚ ጥራይ እንተይኮነ ጉዕዞ እታ ናይ ጽባሕ ኢትዮጵያ ኣብ ግብርናን መሰረተ ልምዓትን ሓይልን ኢንዳስትሪን ቴክኖሎጂን ቱሪዝምን ልምዓት ከተማ ዝሳለጡ ስራሕትታት ዓንዲ ገይሩ ወሲዱ እዩ። መረጋገጺ ቀጻልነት ዘለዎ ወለዶ ንክኾን ዝተጀመረ ግድብ ህዳሰ እውን ንዝመጽእ ወለዶ ዝሓሸ መሰረት ኣንቢሩ እዩ። ይህን የመሰለ ስጦታ የሰጡን አባቶቻችን የነሱን ፈለግ ተከትለን አገር ብናለማ። ነዚ ዝመስል ውህብቶ ዝሃቡና ኣያታትና ኣሰሮም ስዒብና ሃገር እንተልሚዕና ሎሚ ኢትዮጵያ ተሓጋዚት ኣይትኸውንን። ትማልና መዘከርታና እዩ። ሰብ ዝዝክር መዘከርትኡ እንተዘይረሲዑ እዩ። ዝሓለፎ ታሪኽ ምዝካር ዝኸኣለ ሰብ ሎሚ ከም መበገስን ንመስርሒ ይጥቀመሉን እዩ። ንሎሚ መበገሲ ዘይገበረ ዝጸረየ ነገር ምርኣይ ኣይከኣልን። ኣነ ሎሚ ኣብ ከተማ ጎንደር ዝተጀመሩ ስራሕቲ ከምኡ እውን ኣብ ፋሲል ቤተ መንግስቲ ዝረኣኽዎ ለውጢ ደቅና ልዕልና ተስፋ ከም ዘለዎም ዝሕብር እዩ። መንግስቲ ምድማር ብዘቕረቦ ኣንፈት ህንጸት ልምዓትን ሃገርን ሓሳብ ቀጻልነት ዘለዎ ወለዶ ዓብዪ ቦታ ሒዙ እዩ። ንዝሓለፉ ክብሪ ብምሃብ ሕዚ ንዘሎ ድማ ብምንቕቓሕ ሕልሚ ጽባሕ ብምህናጽ ሃገር ካብ ሓደ ዘመን ናብ ካልእ ዘመን ምስግጋር ዝብል ኣረኣእያ ቀንዲ ጠመተኡ እዩ። ቀጻልነት ዘለዎ ሃገረ መንግስቲ ብፕሮጀክትታትን ብዓበይቲ ስራሕትታት ልምዓት መሰረት እንተጠናኸር፣ ጥንኩር ትካላት እንትፍጠሩ፣ ተሳትፎ ዜጋታት እንተዓቢ፣ መንግስታት ወላ እኳ ተተቐያየሩ ሃገር ክትቕጽል እያ። ቨርቹዋል አታክን መከላከል መጥቃዕቲ ሳይበር ምክልኻል ዝከኣል ተዋጊኡ ደሙ ኣፍሲሱ ሃገር ዝከላኸል ሰራዊት ከም ዘሎ ኣብዚ ዘፈር እዚ እውን ተመራሚሩ ሃገር ምክልኻል ዝኽእል ብቑዕ በዓል ሙያ ምፍራይ እንትከኣል እዩ። ሎሚ ንኢትዮጵያ ንምምዛን ካብ ፈተናታታ ምልዓል ጥራይ እኹል ኣይኮነን። ፈተና ስዒራ ክንደይ ዝኣክል ህንጸት ምህናጽ ከም ዝኸኣለት፣ ትካላት ከመይ ከም ዝተጠናኸሩን ንቐጻሊ ወለዶ ከመይ ዝበለ መሰረተ ልምዓት ይቕመጥ ከም ዘሎ ምርኣይ ግድን እዩ። ታሪክ ትማሊ ጻዕሪ ሎምን ሕልሚ ጽባሕ ዝኾነት ኢትዮጵያ ዘይትሰዓር ሃገር ምዃና ኣብ ውሽጢ ፈተና ኮይና ዘይፈርስ መንነታ ይዛረብ እዩ። ተፈጥሮኣዊ፣ ታሪኻውን ባህላውን ጸጋታት ኢትዮጵያ ናብ ዝጭበጥ ዓቕሚ ቁጠባ ንምልዋጥ ብሓሳብ ምድማር ዝውገን ዘሎ ስራሕቲ ኢትዮጵያ ማእኸል ቱሪዝምን ኮንፈረንስን ኣፍሪካ ይገብራ ምህላው ተገሊጹ። ውፅኢት ቅብብል ታሪኽን ዘመናውነትን ዝኾነት ሓዳሽ ኢትዮጵያ ተስፋ ቱሪዝማ ናብ ዝረአ ተስፋ ተለዊጡ ትኹረት ዓለም ምስሓባ ቀፂላ ትርከብ። ንፀብፃብ ማህሌት ታደለ፣ ኣብርሃም ፍስሃ። Welcome to beautiful Ethiopia. Addis Ababa, one of my most favorite cities here in Africa. I love this city. When I arrive here, I actually feel very comfortable and convenient. Addis Ababa is one of these cities that connects the rest of Africa with other continents. This country is just incredible. Culture, people, food, coffee, and weather. ልዕሊ 40 ሃገራት ዘይሩ እዩ። ንቱሪዝም ልዑል ፍቕሪ ዘለዎ ተጓዓዚ እውን እዩ። ዝረኣዮ ጽቡቕ ነገር የድንቕ፣ ቅርታ ዝፈጠረሉ ነገር እውን ካብ ምግላጽ ንድሕሪት ኢሉ ኣይፈልጥን። ኢትዮጵያ ካብተን ዝዘረን ሃገራት ደጋጊሙ ክመላለሳ ዝምነያ ሃገር ምዃና ይዛረብ። ለውጣን እትኸዶ ዘላ ጎደና ዕቤትን ቀልቡ ገዚእዎ እዩ። ወዲ ኣዘርባይጃን ተጓዓዚ ጋዜጠኛ ዳቩድ ኣሁንድዛዳ፣ ኣፍሪካ ሓንቲ ሃገር ተትኸውን ነይራ፣ ዋና ከተማኣ ክትከውን ዝግብኣ ኣዲስ ኣበባ እያ ክሳብ ምባል እውን በጺሑ እዩ። ባህሊ፣ ታሪኽን ጸጋታት ተፈጥሮን ኢትዮጵያ ጥራሕ ዘይኮኑስ፣ እቲ ሕዚ ዘሎ ዘመናውነት ከም ዘደነቖ እውን ደጋጊሙ ይዛረብ። I was thinking one thing. If ever ሓደ ነገር እናሓሰብኩ ነይረ። ኣፍሪካ ሓንቲ ሃገር እንተትኸውን ነይራ፣ ኣዲስ ኣበባ ዋና ከተማኣ እትኸውን ይመስለኒ። እዛ ከተማ ዑደት ክገብረለን ካብ ዝመርጸን ከተማታት እታ ሓንቲ እያ። ምቾት እትረኽበላ ከተማ እያ። ባህላዊ ዝኾኑ ነገራት እውን ትረኽቡላ ኢኹም። እንተደሊኹም ናብ ኣናእሽቱ ቦታታት እውን ምኻድ ትኽእሉ ኢኹም። ኣብ ኣፍሪቃ እቲ ዝዓበየ ዕዳጋ መርካቶ እውን ኣብዚ እዩ ዘሎ። እዚ ሓሳብ ዳቩድ ጥራሕ ኣይኮነን። ኣብ ቀረባ እዋናት ስለ ኢትዮጵያ ዝዝረብ ሕማቕ ነገር ኣይንሰምዕን ኢሎም ናብታ ሃገር ዝኣተው ኩሎም ዝምስክርዎ ሓቂ እምበር። ቅድም ክብል ኣብ ዝነበሩ ዓመታት ግና ንኣዲስ ኣበባ ሓዊሱ ኢትዮጵያ ዘለዋ ዓሚቕ ጸጋ ቱሪዝም ክትጥቀም ኣብ ዘኽእላ ኩነታት ከም ዘይነበረት ይግለጽ። የትም ሀገር ስሄድ በጣም ቅናትና ብስጭት ነው የሚሰማኝ። ለምንድን ነው ለእኛም እንደዛ ማንሆነው የሚል ረዥም ዓመታት። ናብ ዝኾነት ሃገር ኣብ ዝኸደሉ ዝነበረ እዋን ንምንታይ ኢና ንሕና ከምዚ ዘይኮንና ዝብል ቅንኢ ይስምዐኒ ነይሩ። ኩሉ ሻብ ኣብ ዝኸድክዎ መዓዝ ኢና ንበጽሖ ዝብል ሕማም እዩ ነይሩኒ። ቀደም ዝኾነ ሰብ ናብ ኢትዮጵያ ቤተሰብ ሒዘ ክመጽእ ክብለካ ከሎ መጺኡ ናበይ እዩ ክወስዶ ኢልካ ኢኻ ትጭነቕ። ከም ሃገር ክትሓስቦ ከለኻ የሰክፈካ። ቀዳማይ ሚኒስትር ኣብይ ኣሕመድ ነዚ ዝተዛረቡ ኢትዮጵያ ብዘለዋ ዓሚቕ ሃፍቲ ተፈጥሮ ተጠራጢሮም ኣይነበረን። ጸጋታት ናብ ዝጭበጥ ሃፍቲ ብዘይምልዋጣ ኣናሲሕዎም እምበር። ልዕሊ 6000 እጽዋት ዝበቑሉላ፣ ልዕሊ 2970 ዓሌት እንስሳ ኣብ ውሽጣ ዝሓዘት፣ ልዕሊ 100 ቃላያትን ልዕሊ 10 ዓበይቲ ሩባታትን ዝፈሱላ ወርቃዊት ምድሪ እያ ኢትዮጵያ። ኣብዚ ሕዚ እዋን ከምኒ ቤተ መንግስቲ ፋሲለደስ፣ ቤተ መንግስቲ ኣባ ጅፋርን ብሔራዊ ቤተ መንግስትን ዝበሉ ታሪኻዊ ሓድግታት ሕድሳት ተገይሩሎም ንምርኢት በቒዖም ኣለዉ። ኣዲስ ኣበባን ካልኦት ዓበይቲ ከተማታት ኢትዮጵያን ዓለም ለኸ ጉባኤ ምትእንጋድ ዘኽእለን መሰረተ ልምዓት ብምምልአን ቱሪዝም ኮንፈረንስ ብዝለዓለ ብርኪ ኣዕብይዎ እዩ። በቱሪስት የምናገኘው ኢንካም በቀጥታም በተዘዋዋሪ እንደሚጠቅመን እንደሚፈይደን እያወቅን ስንሄድ ካብ ቱሪዝም ንረኽቦ ኣታዊ ብቀጥታ ኮነ ብተዘዋዋሪ ከም ዝጠቕመና እናፈለጥና እንተንኸይድ ብዘይጥርጥር ዓብዪ ተስፋ ዘለዋ ሃገር እያ ኢትዮጵያ። ሕዚ እውን ኣብ ምዕባይ ይርከብ። ናብ ከባቢ ምብራቕ ተደሊኻ፣ ናብ ሰሜን ተደሊኻ ምምራፅ እዩ፣ ኣማራፅታት እናተፈጠሩ እዮም ዝርከቡ። ኢትዮጵያ ኣብ 2018 ዓመተ ምህረት ጥራሕ ልዕሊ 1.4 ሚልዮን ዓለም ለኸ በጻሕቲ ዓዲ ብምትእንጋድ ልዕሊ 5.2 ቢልዮን ዶላር ኣታዊ ምርካባ ዕቤት እቲ ዘፈር ዘረጋገጸ ኮይኑ ኣሎ። እዚ ንሓፈሻዊ ዕቤት እታ ሃገር ዘበርክቶ ብጽሒት ከም ዘሎ ኮይኑ፣ ኣብቲ ዘፈር ንዝተዋፈሩ እውን ዓብዪ ዕድል ፈጢሩ እዩ። ኣብ ዝሓለፉ ዓመታት ብሓሳብ ምድማር ኣብ ዘፈር ቱሪዝም ዝተወገኑ ስራሕቲ ሎሚ ፍረ ኣፍርዮም እዮም። ስለ ዝኾነ ድማ ኣብ ቀጻሊ እዋናት ኢትዮጵያ ልዕሊ 12.6 ትሪልዮን ዶላር ካብ ዝንቀሳቐሰሉ ዘፈር ቱሪዝም ዓለም ዝግባኣ ብጽሒት ክትረክብ ምግባር ኣገዳሲ እዩ። መንግስቲ ምድማር ኢትዮጵያ ካብ ተጸባይነት ረድኤት ብምንጋፍ ብውሽጣዊ ዓቕሚ ድሌት ሰብኣዊ ረድኤት ንምምላእ ዘኽእሉ ስራሕቲ እናፈጸመ ይርከብ። ሰብኣዊ ረድኤት ብውሽጣዊ ዓቕሚ ብዘላቕነት ንምምላእ ኣብ ክልል ሲዳማ ውፅኢታዊ ዕማማት እናተወገኑ ይርከቡ። ንጸብጻብ ሚካኤል ገዙ፣ በሪሁ ብርሃነ። ኢትዮጵያ ዘለዋ ገፊሕ ተሓራሳይ መሬት፣ ዕቑር ሃፍቲ ማይን ሓይሊ ሰብን ኣዋዲዳ ካብ ተጸባይነት ሰብኣዊ ረድኤት ንምንጋፍ ብዕቱብ እናሰርሐት እያ ትርከብ። ኣብ እዋን ተፈጥራውን ሰብ ሰራሕን ሃንደበታውያን ሓደጋታት ዘድሊ ሰብኣዊ ሓገዝ ብውሽጣዊ ዓቕሚ ንምሽፋን ሃገራዊ መደብ ምድላው መሐለውታ ቀረብ ምግቢ እናተኻየደ ይርከብ። ኣብ ክልል ሲዳማ ኣብዚ ክራማት እዚ ንመሐለውታ ዝውዕል እኽሊ ንምፍራይ ልዕሊ 350 ሄክታር መሬት ብዘርኢ ዕፉን ተሸፊኑ ይርከብ። ከፌደራል የተሰጠን 75,000 በላይ ቶን። ብፌደራል ልዕሊ 75,000 ቶን መሐለውታ ክነፍሪ እዩ መደብ ተዋሂቡና። ነዚ ንምፍጻም ኣብ 2018 ክራማት ልዕሊ 350 ሄክታር ኣብ ሽዱሽተ ከምዚ ዝበሉ ግራውቲ ማይ ሳይታት ዕፉን ዘሪእና ኣለና። እዚ ስትራቴጂ እዚ ኣብ እዋን ሃንደበታዊ ሓደጋ ስሉጥ ግብረ መልሲ ንምሃብ ዓቕሚ እናፈጠረ መጺኡ ኣሎ። ውሕስና ምግቢ ንምርግጋጽ ዝግበር ሃገራዊ ጉዕዞ እውን እናሳለጦ ይርከብ። የለውጡ መንግስት ከመጣ በኋላ መንግስቲ ለውጢ ድሕሪ ምምጽኡ ኣተሓሳስባ ተጸባይነት ረድኤት ክተርፍ ኣለዎ። ሕብረተሰብና ባዕሉ ሰሪሑ ንዓርሱ ክኢሉ ንዕዳጋ እውን ከቕርብ ይኽእል እዩ፣ ዓርሱ እውን ክልውጥ ይኽእል እዩ ዝብል ኣተሓሳስባ ተታሒዙን ኣብ ማሕበረሰብና ንምስራጽ እውን ነዊሕ ግዜ ተዋሂቡ ስራሕቲ ምዕታር ግንዛበ ተሰሪሑ እዩ። ድሕሪኡ ሕድሕድ መራሒ ስድራ ኣብ ዘላቶ መሬት ናብ ስራሕ ክኣቱ እዩ ተሰሪሑ። እዚ ብብርኪ ሃገር ዝተተሓዘ ሰብኣዊ ረድኤት ሙሉእ ብሙሉእ ብውሽጣዊ ዓቕሚ ናይ ምሽፋን ስራሕ ንጡፍ ተሳትፎ ዜጋታት ዝሓትት እዩ። ኣብዚ መደብ እዚ ክልላት ኣብ ዘካይድኦ ዘለዋ ዕማም ተሳትፎ ማሕበረሰብ ብግብሪ እናተረጋገጸ ይርከብ። Konni albaanni ቅድሚ ሕዚ ካብ ወጻኢ ዝኣቱ ሓገዝ ኢና ንጽበ ነይርና። ሕዚ ግና መንግስቲ ዝሓዞ ኣተሓሳስባ ብልቢ ተረዲኡና እዩ። ረድኤት ካብ ደገ ክመጸና ካብ ምጽባይ ኣብዚ ሰሪሕና ብኡ ተጠቃሚ ምዃን ንዝመጽእ ወለዶ ጽቡቕ መርኣያ እዩ። ከዚህ በፊትም በባህላችን መረዳዳት ቢኖርም እዚ ከባቢ እዚ ጥሪትና ዝወፍራሉ እዩ ነይሩ። መንግስቲ ንሰብኣዊ ሓገዝ ዝኸውን እኽሊ ንምፍራይ ምስ ኣማኸረና ሓሳቡ ተቐቢልናዮ። ምኽንያቱ ተጸባይነት ክብሪ ሰብ ዝትንክፍ እዩ። ክንተሓጋገዝ እዩ ዝግባእ። ንዘበናት ተፈጥራውን ሰብ ስራሕን ሓደጋታት እንተጋጥምዋ ካብ ደገ ዝመጽእ ረድኤት ትጽበ ንዝነበረት ኢትዮጵያ እዚ ሓዱሽ ስጉሚ እዩ። እዚ ስራሕ እዚ ሕብረተሰብ ኣብ ዙርያ ተጸባይነት ንዘበናት ዝነበሮ ኣተሓሳስባ ናይ ምልዋጥን ብናይ ባዕሉ ዓቕሚ ዓርሱ ብሕርሻዊ ፍርያት ክኽእልን ልዑል ተበግሶ ምስ ዘይተቋረጸ ጻዕሪ ይሓትት። ዜና ወጻኢ። ሰራዊት ኣሜሪካ ኣብ ባሕሪ ካሪብያን ኣብ ዝርከብ መርከብ ዝፈጸሞ መጥቃዕቲ ኣርባዕተ ሰባት ከም ዝተቐትሉ ኣፍሊጦም። ዋሽንግተን እቲ ስጉምቲ ንራዕዳውያን ዕጽ ዒላማ ዝገበረ እዩ እንተበለት እውን፣ ተሟገቲ መሰል ደቂ ሰባት ግና ነቲ መጥቃዕቲ ካብ ሕጊ ወጻኢ ዝተፈጸመ ቅትለት እዩ ብምባል ኮኒኖምዎ እዮም። ሰራዊት ኣሜሪካ ኣብ ባሕሪ ካሪብያን ከምኡ እውን ኣብ ምብራቕ ውቅያኖስ ፓስፊክ ኣብ ዝርከብ መራኽብ ብዘካየዶ መጥቃዕቲ ክሳብ ሕዚ ቁጽሪ ዝሞቱ ሰባት 210 ከም ዝበጽሐ ተሓቢሮም። ኣብ መወዳእታ ዝሓለፈ ሰሙን ሰራዊት ኣሜሪካ ኣብ ምብራቕ ውቅያኖስ ፓስፊክ ብዝፈጸሞ መጥቃዕቲ ህይወት ክልተ ሰባት ምሕላፉ ዝዝከር እዩ። እዚ መጥቃዕቲ እዚ እውን ድሕሪ ኣስታት ሓሙሽተ ኣዋርሕ ዝተፈጸመ ፈላማይ መጥቃዕቲ ምዃኑ ሮይተርስ ኣመላኺቱ። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ኣብቲ ምኽክር ሓበራዊ ምርድዳእ ዝተበጽሐሎም ሓሳባት ዝተሓላለኹ ጸገማት ኢትዮጵያ ዝፈትሑ እዮም ክብል ፓርቲ ኢዜማ ገሊጹ። ኢትዮጵያ ዓበይቲ ፕሮጀክታታ ብምስፍሕፋሕን መሰረት ሃገራዊ ህንጸት ብምጥንኻርን ምስሊ ጽንዓታ ብተግባር እናገለጸት ከም ትርከብ ተሓቢሩ። ካብ ወጻኢ ሰራዊት ኣሜሪካ ኣብ ባሕሪ ካሪብያን ኣብ ዝርከብ መርከብ ብዝፈጸሞ መጥቃዕቲ ኣርባዕተ ሰባት ከም ዝተቐትሉ ኣፍሊጡ። ዕለታዊ ማዕዲ ዜና ዝተኸታተልኩሞ ነይሩ። ነዚ ለምክታልኩም የመስግን። ማዕዲ ዜና ነመራሕኩ ናዝሬት በሪሁ ሓቢረኩም ጸኒሐ። ብሩኽ ምሸት። ሓዱሽ ዘመን፣ ሓዱሽ ተስፋ። እንኳዕ ን2019 ሓዱሽ ዓመት ኣብጽሐኩም። ኮርፖሬሽን ብሮድካስቲንግ ኢትዮጵያ ንሓዱሽ ዓመት ምኽንያት ብምግባር ብዝተፈላለዩ ኣማራጭታት ሚድያ ካብ ድሮ በዓል ጀሚሩ ዝረኣዩን ዝድመፁን ዝተፈላለዩ ምድላዋት ከቕርበልኩም እዩ። እቶም ዘምህሩን ዘህድሱን ምድላዋት ብዙሓት መሪጾም ዝከታተልዎምን ዘድምጽዎምን እዮም። ኣብቶም ምድላዋትና ፍርያቶምን ግልጋሎቶምን ከላልዩ ብኽብሪ ዓዲምና ኣለና። ኮርፖሬሽን ብሮድካስቲንግ ኢትዮጵያ፣ ሓዱሽ ዘመን፣ ሓዱሽ ተስፋ። ወለላው ነቢይ፣ ወለላው ነቢይ፣ ወለላው ነቢይ፣ ወለላው ነቢይ፣ ኣሰላም ዓለይኩም። ወለላው ነቢይ፣ ወለላው ነቢይ፣ ወለላው ነቢይ፣ ወለላው ነቢይ፣ ኣሰላም ዓለይኩም። መውሊድ እንታይ እዩ? ብዛዕባ መውሊድ እንታይ ትፈልጡ? ከምኡ እውን ኣብ ዙርያ ዓለም በዓል መውሊድ ብድምቀት ዝኽበረለን ሃገራት በዓል መን እየን? በዓል መውሊድ ኣብ ሃገርናኸ ብኸመይ መንገዲ ይኽበር? ኣብ ልብሉ ነጥብታት ክንጸንሕ ኢና። ደጊምና ንሰዓብቲ እምነት እስልምና እንኳዕ ንበዓል መውሊድ ነቢዩ መሓመድ ኣብጽሐኩም ክንብል ንፈቱ። ዛይድ ተስፋይ ሓቢረኩም ክጸንሕ እየ። ሰናይ በዓል። ወለላው ነቢይ፣ ወለላው ነቢይ፣ ኣሰላም ዓለይኩም። ኣቦኦም ዓብደላ፣ እኖም ኣሚና፣ መካ ተወሊዶም ምቅማጦም መዲና፣ ኣሰላም ዓለይኩም። ወለላው ነቢይ፣ ወለላው ነቢይ፣ ወለላው ነቢይ። መውሊድ ኣልነቢ ወይ ድማ መውሊድ ኣን ነቢ፣ ብሓጺሩ መውሊድ ማለት መዓልቲ ውልደት ነቢዩ መሓመድ ማለት እዩ። ብቱርካውያን ድማ መውሊድ ሸሪፍ ይብልዋቶም። ዝተቐደሰን ልደት ንምባል እዩ። ፈሪሳውያን መውሊድ ፓየምበረ ኢክረም ክብሉ ይጽውዕዎም። ቅዱስ ውልደት ነቢዩ መሓመድ ንምባል እዩ። ኣልጀርያውያን ብወገኖም መውሊድ ነቢ ሸሪፍ ክብሉ ይጽውዕዎም ንበዓል መውሊድ ነቢ መሓመድ። ብዝኾነ ኣብ ገለ ሃገራት ዝጽውዕሉ መጸውዒ ኣልዒልና እምበር፣ ሓፈሻዊ ትርጉሙ መዓልቲ ውልደት ወይ እውን ልደት ነቢዩ መሓመድ ከም ማለት እዩ። ኣሰላም ዓለይኩም። ወለላው ነቢይ፣ ወለላው ነቢይ፣ ወለላው ነቢይ፣ ወለላው ነቢይ፣ ኣሰላም ዓለይኩም። ኣሚና ወሊዳ ንዓለም መብራህቲ፣ ናይ ሸሞንተ ጀነት ናበረ መኽፈቲ።